ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ኣምሲኹም? ሰዓት 9 ኣኺሉ ንሎሚ ሰሉስ 10 መጋቢት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ፊልሞን ዞምየ። ብቐንዲ ርእሰ ዜና ፍለም። 8 መጋቢት ኣህጉራዊ መዓልቲ ደቂ ኣንስትዮ ክብርታትና ዋልታና ብዝብል ቴማ ኣብ ሳዋ ብድምቀት ተዘኪራ። ኣብ ንኡስ ዞባ ዓዲ ቀይሕ ፕሮጀክት ጽሩይ ዝስተ ማይ ማእለውያ ጽቡቕ ይቕጽል ከም ዘሎ ተሓቢሩ። ኣብ ሓሸሻይ ዝተዋደደ ትካላት ማሕበራዊ ኣገልግሎት ርግኣት ከም ዝፈጠረሎም ነበርቲ ገሊጾም። መንግስቲ ኢራን ስርዓተ ሚሳይል ሃገሩ ከም ዝዓነወ ብኣሜሪካ ንዝወሃብ ዘሎ መግለጺ ነጺግዎ። መራሕቲ ኣሜሪካን ሩስያን ኣብ ዝተፈላለዩ ጉዳያት ዘተኮረ ናይ ቴሌፎን ዝርርብ ኣካይዶም። ኢንዶኔዥያ ካብ ህንዲ ዋጋ 350 ሚልዮን ዶላር ዘመናዊ ሚሳይል ክትዕድግ ተሰማሚዓ። ናብ ዝርዝራቱ ምስ ንሰግር፣ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ክብርታትና ዋልታና ብዝብል ቴማ ብ7ን 8ን መጋቢት ኣብ ሳዋ ብዝተፈላለየ መሰናድኦታት ብድምቀት ተዘኪራ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ኣብ ዘስምዖ ቃል፣ ኤርትራውያን ደቂ ኣንስትዮ ንማዕርነትን ሓርነትን ንዘካይድኦ ድርብ ቃልስን ዘረጋገጹ ዓወታትን ብምጥቃስ፣ ነዚ ብግብራዊ ስራሕን ረዚን መስዋእትን ዝተረጋገጸ መሰላት ንምዕቃብ ብዕቱብ ክስራሕ መልእኽቲ 8 መጋቢት ከም ዝኾነ ገሊጹ። ሓላፊት ሃማደአ ዞባ ሳዋ ወይዘሮ ደሃብ ዘርኣይ ብወገና፣ ቃልሲ ኤርትራውያን ደቂ ኣንስትዮ ንምሉእ ኣግእዞ ምስ ቃልሲ መላእ ህዝቢ ንሃገራዊ ናጽነትን ሰብኣዊ ክብረትን ተደሚሩ ብኣርኣይነት ዝግለጽ ምዃኑ ብምሕባር፣ እዚ ዘሕብን ታሪኽን ኣንጸባራቒ ዓወታቱን ፍሉይ ካብ ዝገብሮ ረቋሒታት ዕዙዝን ኣድማዕን ተሳትፎ ደቂ ኣንስትዮ ከም ዝኾነ ኣረዲኣ። ኣብ መወዳእታ፣ ነቲ ዕለት ንምድማቕ ብመልክዕ ውድድር ኣብ ዝተኻየደ መደባት ሓፈሻዊ ፍልጠትን ካልእን ንዝተዓወታ ሽልማት ተዓዲሉ። ኣብ ንኡስ ዞባ ዓዲ ቀይሕ ብምትሕብባር ህዝብን መንግስትን ዝሰላሰል ዘሎ ፕሮጀክት ጽሩይ ዝስተ ማይ ማእለውያ ጽቡቕ ይቕጽል ከም ዘሎ ተገሊጹ። ኣካል እቲ ፕሮጀክት ዝኾነ ምስራሕ ባስካን ምዝርጋሕ ቱቦታትን ልዕሊ 70 ሚእታዊት ከም ተተግበረ ወኪል ኤርና ንዝምልከቶም ኣካላት ብምጥቃስ ሓቢራ። ኣመሓዳሪ ምምሕዳር ከባቢ ማእለውያ ኣቶ ኣድሓኖም ሓጎስ፣ ካብ ሩባቡርን ተገረንን ናብ ዓዲ ዝኣቱ ልዕሊ 5 ኪሎ ሜትር መስመር ክዛዘም ከሎ፣ እቲ ስራሕ ኣብ ምኽዳን ባስካ ከም ዝበጽሐ ኣብሪሁ። እቲ ፕሮጀክት ምስ ተዛዘመ፣ ጸገም ዝስተ ማይ ነበርቲ ዓድታት ተገረን፣ እምባጭላይን ማእለውያን ኣብ ምቅላል ኣበርክቶ ከም ዝገብር ነበርቲ ይገልጹ። ኣብ ሓሽሻይ ንኡስ ዞባ ሓጋዝ ዝተዋደደ ትካላት ማሕበራዊ ኣገልግሎት ኣብ መነባብሮኦም ርግኣት ብምፍጣር ንምዕባለ ናይቲ ከባቢ ባብ ከም ዘርሓወ ነበርቲ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ትካል ጥዕና፣ ስርዓት ቀረብ ማይ፣ ከምኡውን ካብ መዋእለ ህጻናት ክሳብ ካልኣይ ደረጃ ዘምህራ ኣብያተ ትምህርቲ ተዘርጊሐን ኣገልግሎት ይህባ ከም ዘለዋ ብምሕባር፣ ኣብ ማሕበረ ቁጠባዊ ህይወቶም ዝምስገን ኣበርክቶ ይገብራ ከም ዘለዋ ሓቢሮም። ብዘይካዚ፣ ንዝጸንሐ ሽግር ምንጪ ዝስተ ማይ ሰብን ጥሪትን መሰረታዊ ፍታሕ ንምምጻእ ብዝተወስደ ስጉምቲ ሓዳስ ዲጋ ከም ዝተሰርሐት ኣብሪሆም። ኣመሓዳሪ እቲ ምምሕዳር ከባቢ ኣቶ መሓመድ ኣሕመድ ዑመር ኣብ ዝሃቦ መብርሂ፣ ንዝያዳ ውጽኢትን ምሉእነትን መስመራት ሓይሊ ኤሌክትሪክን ተንቀሳቓሲ ቴሌፎንን ቆላሕታ ክግበረሉ፣ ከምኡውን ናብ ዓዶም ዘእቱ ናይ ሓመድ ጽርግያ ብህዝቢ ስለ ዝተጸርገ ኣውቶቡስ ሓራት ክትምደበሎም ብምልባው፣ ጉልበታውን ገንዘባውን ኣበርክቶ ክገብሩ ዘለዎም ድልውነት ኣረጋጊጾም። ምምሕዳር ከባቢ ሓሸሻይ ሓንቲ ካብ 14 ምምሕዳራት ከባቢ ንኡስ ዞባ ሓጋዝ ኮይና፣ ልዕሊ 10,700 ነበርቲ ኣለውዋ። ኣብ ፎርቶ ሳዋ ኣብ ንግዳዊ ትካላትን ካልኦት ወሃብቲ ኣገልግሎትን ብዝካየድ ቁጽጽርን ብዝወሃብ ኣስተምህሮታትን ኣብ ምርግጋጽ ርትዓውነት ኣገልግሎት ልዑል ኣስተዋጽኦ ይገብር ኣሎ። ወኪል ኤርና ሃብቶም ብርሃነ ዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ኣብ ንኡስ ዞባ ፎርቶ ሳዋ ብምውህሃድ ዝምልከቶም ኣካላት ኣብ ንግዳዊ ትካላት ዝካየድ ዘሎ ቁጽጽር ኣብ ምርግጋጽ ብቕዓትን ርትዓውነት ኣገልግሎትን ልዑል ኣስተዋጽኦ ይገብር ከም ዘሎ ተገሊጹ። ኣመሓዳሪ ሓውሲ ከተማ ፎርቶ ሳዋ ኣቶ መንሱር ዑስማን ኣብ ዝሃቦ ሓበሬታ፣ ንግዳዊ ትካላትን ካልኦት ወሃብቲ ኣገልግሎትን ብሕግን መምርሒታትን ቤት ጽሕፈት ፈቓድ ዋኒንን ንግድን ተማእዚዘን ክነጥፋ፣ ከምኡውን ኣብ ጥዕና ተገልገልቲ ኣሉታዊ ሳዕቤን ዘኸትል ሃለኽቲ ከወግዳን ጽፉፍ ኣገልግሎት ክህባን ኣስተምህሮታት ከም ዝወሃበን ቁጽጽር ከም ዝግበርን ብምጥቃስ፣ ጉድለት ዝተረኽበን ስጉምቲ ከም ዝውሰደን ኣብሪሁ። ኣባል ሕግን ስርዓትን ኣቶ ወልዱ ዓንዶም ብወገኑ፣ ኣብ ንግዳዊ ትካላት ዝግበር ወቕታዊ ተፍትሽ፣ ናይ ተጠቃምነት ዕለቱ ዝወደቐ ሃለኽቲ ሒዘን ዝጸንሓ ትካላት፣ ገንዘባዊ መቕጻዕትን ከቢድ መጠንቀቕታን ከም ዝብየነለን ብምሕባር፣ ወነንቲ ትካላት ካብ ዘይሓላፍነታውያን ዘይሕጋውን ተግባራት ክሕየቡ፣ ተገልገልቲ ድማ ጥንቃቐ ክገብሩ ተላብዩ። ወኪል ንግድን ኢንዳስትርን ኣቶ ንጉሰ ግርማይ ድማ፣ ኣብቲ ንኡስ ዞባ ኣብ 2025 ጥራይ 111 ሓድሽ ፈቓድ ንግዲ ከም እተዋህበ፣ ካብ መምርሒታት ፈቓድ ንግዲ ወጻኢ ክነጥፉ ዝተረኽቡ ውልቀ ነጋድን ትካላትን ንምእራም ሕጋዊ ስጉምቲ ከም እተወስደ፣ እዚ ድማ ውሑስን ርትዓውን ኣቕርቦት ክህሉ ከም ዝሓገዘ ኣረዲኡ። ሃገራዊ ማሕበር ዓይነ ስዉራን ኤርትራ ምስ ናይ ስራሕ መሻርኽቱ ተወሃሂዱ ኣብ ጊንዳዕ ንዝርከቡ ኣባላቱ ኣብ ንጥፈታት ምምንጫው እቶትን ምርግጋጽ ውሕስነት መንብሮን ዘተኮረ ስልጠና ብ5 መጋቢት ወዲቡ። እቲ ስልጠና ዓይነ ስዉራን ካብ ተጸባይነት ተገላጊሎም ዕለታዊ መነባብሮኦም ንኽመርሑ ንምድጋፍ ዝዓለመ ኮይኑ፣ ሰልጠንቲ ኣንጻር ኩሉ መሰናኽላት ቃልሶም ከሐይሉ ድርኺት ዝፈጥር ምዃኑ ተገሊጹ። ኣመለኻኽታ ሕብረተሰብ ኣብ ልዕሊ ዓይነ ስዉራን እናተለወጠ ይመጽእ ከም ዘሎ ዝሓበረ ኣማኻሪ ማሕበር ኣቶ ገረመስቀል ፍስሃ፣ ኣባላት ማሕበር ምስ ሕብረተሰብ እናተዋስኡን ዓቕሞም ዘፍቅዶ ኣበርክቶ እናገበሩን ኣብ መነባብሮኦም ለውጢ ንምምጻእ ብዕቱብ ክሰርሑ ተላብዮም። ተሳተፍቲ ኣብ መወዳእታ ብማሕበር ንዝብርከተሎም ዓይነታውን ገንዘባውን ደገፍ ብምምጓስ ብዝበለጸ ክስራሓሉ ተማሕጺኖም። ሓላፊ ምምሕዳርን ፋይናንስን ንኡስ ዞባ ጊንዳዕ ኣቶ ተስፋብርሃን ተኽለዝጊ ኣብ መወዳእታ፣ ዓይነ ስዉራን ብጥርኑፍን ብውልቅን ናብርኦም ንምምራሕ ዘካይድዎ ንጥፈታት ዝምስገን ምዃኑ ብምሕባር፣ ዘጋጥሞም ብድሆታት ንምፍታሕ ምምሕዳር ዝከኣሎ ከበርክት ዘለዎ ድልውነት ኣረጋጊጹ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ጋሽ ባርካ ኣብ ንኡስ ዞባ ኣቑርደት ንዝነጥፉ ኣባላት ኮሚተ ተሃድሶ ስንኩላን ኣብ ኣተኣላልያ ስንኩላን፣ ኣረጋውያንን ጽጉማትን ዘተኮረ ኣስተምህሮ ወዲቡ። ኣብቲ ጨንፈር ሓላፊ ኣሃዱ ማሕበራዊ ድሕነት ኣቶ መንግስ ገብረኪዳን ነቲ መደብ ክሳብ ምምሕዳራት ከባብን ዓድታትን ብምውራድ ኣብ ኣተኣላልያ ስንኩላን፣ ኣረጋውያንን ጽጉማትን መሰረታዊ ለውጢ ንምምጻእ ዝሕግዝ ኣገባባት ተኣታትዩ ይስራሕ ከም ዘሎ ብምጥቃስ፣ እቲ ኣስተምህሮ ኣብዚ መዳይ እዚ ኣበርክቶ ከም ዘለዎ ኣረዲኡ። ተጸዋዒት ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ኣቑርደት ወይዘሮ ታቦቱ ንጉሰ ብወገና፣ ንጥፈታት ኮሚተ ኮም ዝሰረቱ ተሃድሶን ልምዓትን ኣሐይልካ፣ ስንኩላን፣ ኣረጋውያንን ጽጉማትን ዘድሊ ናብዮት ዝረኽብሉ ባይታ ምፍጣር፣ ንዝተወሰኑ ኣካላት ጥራይ ዝግደፍ ዕማም ስለ ዘይኮነ፣ ኮሚተታት ብንቕሓት ክዋስኣ ጸዊዓ። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ድማ፣ እቲ ንሽማግለታት ኮሚተ ኮም ዝሰረቱ ተሃድሶን ልምዓትን ኣብ ዓድታትን ምምሕዳራት ከባብን ዝወሃብ ኣስተምህሮ፣ ኣብ ምሕያል ንጥፈታት ኮሚተ ልዑል ኣስተዋጽኦ ስለ ዝህልዎ ክድፋኣሉ ኣተሓሳሲቦም። ዝስዕብ ዜናታት ሃገራት ወጻኢ ክቡራት ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። መንግስቲ ኢራን ስርዓተ ሚሳይል ሃገሩ ከም ዝዓነወ ብኣሜሪካ ንዝወሃብ ዘሎ መግለጺ ነጺግዎ። ዓበይትን ከቢድ ዕንወት ከውርዱ ዝኽእሉን ሚሳይላት ገና ከም ዘይተጠቕመሎም ዝሕብር ዘሎ ሓለዋ ሰውራ ኢራን፣ ንዕንወት ስትራተጂካዊ ጽዋር ሃገሩ ብዝምልከት ብኣሜሪካ ንዝጋዋሕ ዘሎ መግለጺ ዜናዊ ሃልኪ ምዃኑ ኣረዲኡ። ፕረዚደንት ዶናልድ ትራምፕ ኣብ ልዕሊ ኢራን ዝካየድ ዘሎ ወተሃደራዊ ስርሒት ካብቲ ዝተመደበሉ ግዜ ንላዕሊ ብቕልጡፍ ይስጉም ከም ዘሎ ብምጥቃስ፣ ኣብ ቀረባ እዋን ክዛዘም ምዃኑ እዩ ገሊጹ ዘሎ። ሰራዊት ኣሜሪካ ኣብ ልዕሊ ኢራን ወተሃደራዊ ስርሒት ካብ ዝጅምር ኣብ ውሽጢ 10 መዓልታት ልዕሊ 5000 ዕላማታት ከም ዝወቕዐ ፕረዚደንት ትራምፕ ብተወሳኺ ሓቢሩ። ይኹን እምበር መንግስቲ ኢራን ሃገሩ እቲ ኲናት መሊሱ ክሰፍሕ ከም ዝኽእል ብምእማት፣ ነዚ ዝተናውሐ ኲናት ዝኸውን ወተሃደራዊ ዓቕምን ድልውነትን ገይራ ከም ዘላ ኣረዲኡ። ንዲፕሎማስያዊ ፍታሕ ዝኸውን ባይታ ከም ዘየለ ዝገለጸ መንግስቲ ኢራን፣ ምስ ምምሕዳር ፕረዚደንት ዶናልድ ትራምፕ ዝግበር ዘተ ውጽኢት ከም ዘይህልዎ ሓቢሩ ኣሎ። እዚ ከምዚ ኢሉ እንከሎ፣ ኢራን ብመጻብቦ ሆርሙዝ ንዝካየድ ምንቅስቓስ ናይ ነዳዲ መራኽብ ክትዓግት እንተፈቲና፣ ኣብ ልዕሊኣ ዝካየድ ዘሎ ደብዳብ ብልዕሊ 20 ዕጽፊ ከም ዘዕብዮ ፕረዚደንት ትራምፕ ኣጠንቂቑ። ብኻልእ ወገን፣ ኣብቲ ካልኣይ ሰሙኑ ሒዙ ዘሎ ግጭት፣ ሓለዋ ሰውራ ኢራን ዝተራቐቐ ስርዓተ ምክልኻል ኣየር ተጠቒሙ፣ 11 ዘመናውያን ሰብ ኣልቦ ነፈርቲ ኣሜሪካ ከም ዘውደቐ ተረጋጊጹ። ምዕናው ናይዘን ሰብ ኣልቦ ነፈርቲ ንኣሜሪካ ናይ 330 ሚልዮን ዶላር ክሳራ ከም ዘስዓበላ እዩ ዝሕበር ዘሎ። ኣሜሪካ ኣብቲ ኣንጻር ኢራን ተካይዶ ዘላ ሰፊሕ ስርሒት መዓልታዊ ብገምጋም 800 ሚልዮን ዶላር ወጻኢታት ክትገብር ተገዲዳ ከም ዘላ እዮም ወተሃደራውያን ክኢላታት ዝጠቕሱ። መራሕቲ ኣሜሪካን ሩስያን ትማሊ 9 መጋቢት ኣብ ዝተፈላለየ ጉዳያት ዘተኮረ ናይ ቴሌፎን ዝርርብ ኣካይዶም። ቅልውላው ማእከላይ ምብራቕን ኲናት ዩክሬንን ካብ ቀንዲ ዛዕባታት ናይቲ ፕሬዚደንት ዶናልድ ትራምፕን ፕሬዚደንት ቭላድሚር ፑቲንን ዘካየድዎ ኣስታት 1 ሰዓት ዝወሰደ ዝርርብ ምንባሩ ተገሊጹ። ብዘይካዚ ክልቲኦም መራሕቲ ኣብ ምምዕባል ዝምድና ሃገራቶም ከም ተመያየጡን እቲ ዝርርብ ሃናጺ ምንባሩን ፕሬዚደንት ትራምፕ ድሕሪ እቲ ርክብ ኣብ ዝሃቦ መግለጺ ሓቢሩ። ፕሬዚደንት ትራምፕን ፕሬዚደንት ፑቲንን ኣብ ወርሒ ታሕሳስ 2025 እውን እወታዊ ምንባሩ ዝተጠቕሰ ናይ ቴሌፎን ዝርርብ ኣካይዶም ምንባሮም ዝዝከር እዩ። ኣሜሪካን ሩስያን ዝምድነአን ንምምሕያሽ ካብ ፈለማ 2025 ዝወሰድኦ ዲፕሎማስያዊ ተበግሶ ጽቡቕ ገስጋስ የርኢ ከም ዘሎ እየን ዝጠቕሳ። ክልቲአን ሃገራት ኲናት ዩክሬን ሰላማዊ መዓልቦ ክረክብ ዲፕሎማስያዊ ጻዕርታት የካይዳ ከም ዘለዋ ዝፍለጥ እዩ። ኢንዶኔዥያ ወታደራዊ ዓቕማ ንምምዕባል ካብ ህንዲ ዋጋ 350 ሚልዮን ዶላር ዘመናዊ ሚሳይል ክትዕድግ ተሰማሚዓ። ቀዳማይ ክፋል ትግባረ እቲ ብርሃሞስ ዝተሰምየ ሚሳይል ንምሽማት ዝተበጽሐ ስምምዕ ኣብዚ ዓመት እዚ ክዛዘም ምዃኑ ሚኒስትሪ ምክልኻል ኢንዶኔዥያ ሓቢሩ ኣሎ። እዚ ብሩስያን ህንድን ዝማዕበለ ኣስታት 300 ኪሎ ሜትር ዝውንጨፍ ሚሳይል ኣብ ምምዕባል ዓቕሚ ምክልኻሉ እወታዊ ተራ ከም ዝህልዎ እቲ ሚኒስትሪ ኣሚቱ ኣሎ። ፊሊፒንስ ኣቐዲማ ነቲ ዘመናዊ ኣጽዋር ዝዓደገት ሃገር ምዃና ጸብጻባት የረድኡ። ሩስያን ህንድን እቲ ኣጽዋር ክሳብ 400 ኪሎ ሜትር ንኽውንጨፍ ከማዕብልኦ መደብ ከም ዘለወን ክሕብራ ጸኒሐን ኣለዋ። ኣሜሪካ ንመጠን ናይቲ ኣብ ሃገሩ እተዋድዶ ስርዓተ ኣጽዋር ክብ ከተብሎ ከም ዘፍቅድ መንግስቲ ደቡብ ኮርያ ሓቢሩ። ስርዓተ ኣጽዋር ኣሜሪካ ካብ ሰሜን ኮርያ ክመጽእ ዝኽእል ስግኣት ኣብ ምምካት ተርኡ ልዑል ምዃኑ ብምጥቃስ፣ እቲ መደብ ብዓይነትን መጠንን ክሰፍሕ ቅሩብ ምዃኑ ኣረዲኡ። ኣሜሪካ ዝበዝሐ ካብቲ ኣብ ሃገሩ ዋዲዳቶ ዝጸንሐ ስርዓት ኣጽዋር ናብ ዞባ ማእከላይ ምብራቕ ከም ዘጋዓዘቶ ዝጠቐሰ መንግስቲ ደቡብ ኮርያ፣ ደጊማ ክትተኽሎ ፍቓደኛ ምዃኑ ገሊጹ ኣሎ። ኣሜሪካ ከም ኣካል ናይቲ ኣብ ዞባ ኤስያ ህላወኣ ንምስፋሕን ጸጥታ መሻርኽታ ንምውሓስን ተካይዶ ምንቅስቓሳት፣ ኣብ ደቡብ ኮርያ ታድ ዝተሰምየ ስርዓተ መከላኸሊ ሚሳይል ዝርከቦ ዝተፈላለየ ኣጽዋር ከም ዘዋደደት ዝፍለጥ እዩ። ኣብ ደቡብ ኮርያ ልዕሊ 28,000 ወታደራት ኣዋፊራ ዘላ ኣሜሪካ፣ ምስታ ሃገር እተካይዶ ሓባራዊ ወታደራዊ ንጥፈታት ኣሐይላቶ ከም ዘላ ዝፍለጥ እዩ። እቲ ሓባራዊ ወታደራዊ ንጥፈታት ካብ ቀንዲ ጠንቂ ቅልውላው ሓውሲ ደሴት ኮርያ ኮይኑ ከም ዘሎ ሰሜን ኮርያ ክትወቅስ ጸኒሓ ኣላ። መጠን ናይ ወጻኢ ንግዲ ህዝባዊት ሪፓብሊክ ቻይና ኣብ ዝሓለፈ ክልተ ኣዋርሕ ምስቲ ናይ ቅድሚኡ ዓመት ተመሳሳሊ ዋርሕ ክነጻጸር ከሎ ብልዕሊ 18 ሚእታዊት ከም ዝዓበየ ተገሊጹ። ቻይና ኣብዚ ዝተጠቕሰ ግዜ ልዕሊ 1 ትሪልዮን ዶላር ዝግመት ንግዳዊ ምልውዋጥ ከም ዘካየደት ዝጠቐሱ ጸብጻባት፣ ዝዓበየ ካብኡ ምስ ኣባል ሃገራዊ ደቡባዊ ምብራቕ ኤስያን ኤውሮጳዊ ሕብረትን ከም ዘካየደቶ ኣረዲኦም። ይኹን እምበር፣ ኣብ መንጎ ቻይናን ኣሜሪካን ዝተኻየደ ንግዳዊ ምልውዋጥ ብኣስታት 17 ሚእታዊት ከም ዝነከየ ኣብቲ ጸብጻብ ተጠቒሱ ኣሎ። ንግዳዊ ዝምድና ኣሜሪካን ቻይናን ብሰንኪ ጂኦፖለቲካዊ ረብሓታት፣ ልዑል መጠን ቀረጽ፣ ካልእ ንግዳዊ ፖሊሲታትን ከምቲ ዝድለ ይስጉም ከም ዘየለ እዩ ዝሕበር። ቁጠባ ቻይና ኣብ 2026 ብኣስታት 4.5 ሚእታዊት ክዓቢ ከም ዝኽእል እዩ ተገሚቱ ዘሎ። ኪዳን ሰሜን ኣትላንቲክ ኔቶ ትማሊ 9 መጋቢት ኣብ ሰሜናዊ ዞባ ኣርክቲክ ዓቢ ወተሃደራዊ ልምምድ ኣበጊሱ። ኣብቲ ምስ ሩስያ ኣብ ዘዳውብ ከባቢታት ዝካየድ ዘሎ ልምምድ ካብ 14 ሃገራት ዝመጹ ኣስታት 25,000 ወተሃደራት ይሳተፉ ኣለዉ። እቲ ክሳብ 19 መጋቢት ዝቕጽል ልምምድ ወተሃደራዊ ዓቕሚ ኔቶ ኣብ ዞባ ኣርክቲክ ንምሕያል፣ ከምኡውን ወሃብቲ ደገፍ ትካላት ኣብ ግዜ ኲናት ንወተሃደራዊ ስርሒታት ኣብ ምድጋፍ ዘለዎም ተራ ንምፍታን ዝዓለመ ከም ዝኾነ ኣዘዝቲ ሰራዊት ሓቢሮም። ይኹን እምበር፣ እቲ ልምምድ መቐጸልታ ናይቲ ኔቶ ኣብ ልዕሊ ሩስያ ጸቕጢ ንምፍጣር ከካይዶ ዝጸንሐ ወተሃደራዊ ምንቅስቓሳት ምዃኑ እዩ ዝግለጽ። ኔቶ ኣብ ምብራቕ ኤውሮጳ ዘካይዶ ወተሃደራዊ ምንቅስቓሳት፣ ብፍላይ ድሕሪ ምውላዕ ኲናት ዩክሬን ከም ዘሐየሎ ናይ ቀረባ ተዓዘብቲ ይጠቕሱ። እቲ ብኣሜሪካ ዝምራሕ ኪዳን ኣብ ኲናት ዩክሬን ዝለዓለ ተራ ይጻወት ከም ዘሎ እዩ ዝውቀስ። ኤውሮጳዊ ሕብረት ምስ ኣውስትራልያ፣ ኣይስላንድን ጋናን ሓድሽ ወተሃደራውን ጸጥታውን ስምምዓት ክኽትም ምዃኑ ሓላፊት ፖሊሲ ጉዳያት ወጻኢ ናይቲ ሕብረት ካጃ ካላስ ኣፍሊጣ። ዕላማ እቲ ስምምዓት ጂኦፖለቲካዊ ዘይምርግጋእን ስግኣትን ዓለምና እናበኣሰ ኣብ ዝመጸሉ ዘሎ እዋን፣ ኤውሮጳዊ ሕብረት ምስ ስትራተጂካውያን መሻርኽቱ ዘለዎ ምትሕብባር ንምስፋሕን ንምዕማቕን ከም ዝኾነ ካጃ ካላስ ብተወሳኺ ሓቢራ። እቲ ኣብዚ ሰሙን እዚ ብወግዒ ክኽተም ትጽቢት ዝግበረሉ ናይ ምትሕብባር ስምምዓት፣ ብቐንዱ ኣብ ሳይበራዊ ድሕነት፣ ምምካት ሽበራን ጸጥታ ባሕርን ዘተኮረ እዩ። እዚ ስምምዓት እዚ ኣካል ናይቲ ኤውሮጳዊ ሕብረት ኣብ ዞባ ኢንዶ ፓሲፊክ፣ ሰሜን ኣትላንቲክ ኣፍሪቃን ዘለዎ ጸልዋ ንምስፋሕ ዝገብሮ ዘሎ ጻዕሪ ከም ዝኾነ እዩ ጸብጻባት ዝሕብሩ። ኤውሮጳዊ ሕብረት ኣብ ዝሓለፈ መዓልታት ምስ ስዊዘርላንድ ተመሳሳሊ ስምምዕ ከም ዝኸተመ ዝዝከር እዩ። መንግስቲ ሃንጋሪ፣ ኤውሮጳዊ ሕብረት ኣብ ልዕሊ እታው ፍርያት ነዳድን ጋዝን ሩስያ ኣጽኒዕዎ ንዘሎ እገዳ ብቕልጡፍ ከልዕሎ ጸዊዑ። ሃንጋሪ ነዚ ጻውዒት ተቕርብ ዘላ፣ ኣብ ዞባ ማእከላይ ምብራቕ ብሰንኪ ተኸሲቱ ዘሎ ወተሃደራውን ጸጥታውን ቅልውላው፣ ዋጋ ነዳዲ ኣብ ዓለማዊ ዕዳጋ ከም ዝነሃረ ኣብ ዝግለጸሉ ዘሎ እዋን እዩ። ሚኒስተር ጉዳያት ወጻኢ ሃንጋሪ ፔተር ሲጃርቶ ትማሊ 9 መጋቢት ኣብ ዝሃቦ መግለጺ፣ ኣብ ልዕሊ ሩስያ ጸኒዑ ዘሎ እገዳታት ምስ ዝቕጽል ኣብ ልዕሊ ቁጠባን ዜጋታትን ኤውሮጳ ከቢድ ጉድኣት ከም ዘውርድ ኣጠንቂቑ ኣሎ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ሃንጋሪ ቪክቶር ኦርባን ናብ ፕሬዚደንት ኮሚሽን ኤውሮጳዊ ሕብረት ኡርሱላ ቮን ደር ላየንን ፕሬዚደንት ቤት ምኽሪ ኤውሮጳዊ ኣንቶኒዮ ኮስታን ኣብ ዝለኣኾ ወግዓዊ ደብዳቤ፣ እቲ ኣብ ልዕሊ ሩስያ ጸኒዑ ዘሎ እገዳታት ዳግመ ግምት ክግበረሉ ሓቲቱ። ብዘይካዚ፣ መንግስቲ ሃንጋሪ ኣብ ሃገሩ ተኸሲቱ ዘሎ ናህሪ ዋጋ ነዳዲ ንምግታእ ህጹጽ ኣኼባ ካቢነ ሚኒስተራት ከም ዝጸውዐን ናይ ዋጋ ደረት ከም ዝገበረን ተፈሊጡ ኣሎ። ምስዚ ብዝተኣሳሰር፣ ሃንጋሪ ብመስመር ድሩዝባ ዝካየድ ቀረብ ነዳዲ ሩስያ ክሳብ ዘይጀመረ፣ ነቲ ኤውሮጳዊ ሕብረት ንዩክሬን 106 ቢልዮን ዶላር ብመልክዕ ልቓሕ ንምሃብ ዘውጽኦ መደብ ምዕጋት ክትቅጽሎ ምዃና ኣፍሊጣ ኣላ። ዜናታት ንምዝዛም ኣርእስተ ዜና ክደግመልኩም። 8 መጋቢት ኣህጉራዊ መዓልቲ ደቂ ኣንስትዮ፣ ክብርታትና ዋልታና ብዝብል ቴማ ኣብ ሳዋ ብድምቀት ተዘኪራ። ኣብ ንኡስ ዞባ ዓዲ ቀይሕ ፕሮጀክት ጽሩይ ዝስተ ማይ ማእለውያ ጽቡቕ ይቕጽል ከም ዘሎ ተሓቢሩ። ኣብ ሓሸሻይ ዝተዋደደ ትካላት ማሕበራዊ ኣገልግሎት ርግኣት ከም ዝፈጠረሎም ነበርቲ ገሊጾም። መንግስቲ ኢራን ስርዓተ ሚሳይል ሃገሩ ከም ዝዓነወ ብኣሜሪካ ንዝወሃብ ዘሎ መግለጺ ነጺግዎ። መራሕቲ ኣሜሪካን ሩስያን ኣብ ዝተፈላለየ ጉዳያት ዘተኮረ ናይ ቴሌፎን ዝርርብ ኣካይዶም። ኢንዶኔዥያ ካብ ህንዲ ዋጋ 350 ሚልዮን ዶላር ዘመናዊ ሚሳይል ክትዕድግ ተሰማሚዓ። ነዚ ሰዓት እዚ ዝተዳለዉ ዜናታት ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገነይ ሰናይ ምሸት።